Hello and welcome to this program. This is Haptab Academy. እዙይ መደብ ትምህርቲ ቋንቋ እንግሊዝ ተዛረብ ትግርኛ ኣብ ሃብታብ አካዳሚ እዩ። ሎሚ ቅልጣፈን ክእለት ንባብ ክርኢና ቅልጣፈ ንባብካ ክንደይ እዩ? ቅልጣፈ ንባብካ ክንደይ እዩ? ቅልጣፈ ንባብ ይዕቀን እዩ። ልክ ሓምቲ ኣብ ታይፒን ንሪኦ ክንደይ ቃላት ኣብ ሓደ ደቂቃ ከም ተንብብ ምዕቃን ይከኣል እዩ። ሓደ ዘይንበብካዮ መፅሓፍ ቀረብ ልክዕ ተንብብ ክጅምር ከለካ ሰዓት ሓዝ ትውድእ ከለካ ሰዓት ኣቋርፅ እተን ዘንበብካይን ቃላት ቆፂርካ 250 ገፅ ወይ 250 ቃላት ዘለዋ ገፅ ተንያ እተን 250 ቃላት ኣብ ክንደይ ደቂቃ ነቢብካየን ኣብ ሓደ ደቂቃ ተተወድአን 250 word per minute ወይ 250 words per minute ኮይን ለማለት እዩ። 500 ቃላት ተንያብታ ዘንበብካያ ሙዚየንካ ኣብ ሓደ ደቂቃ ተወዲእካየን ቅልጣፈ ንባብካ ወይ ከዓ your count word per minute 500 word per minute ኮይን ለማለት እዩ። ስለዚ በዚ ጋር ዝሕቀነ ኸእሊ እቲ ኣቨሬጅ ዝበሃል ናይ ንባብ ቅልጣፈ 250 ስለ ዝኾነ 250 ደጋጊመ ዝዕላ ዘለኹ 250 ቃላት ኣብ ደቂቃ እቲ ልሙድ ዝኾነ ንቡር ወይ ኣቨሬጅ ዝበሃል ቅልጣፈ እዩ። ካብኡ ንታሕቲ እንተኮይኑ ቅልጣፈ ኢኻ ኣብ ብዙሕ መደባት ናይ ህይወት ኣብ ትምህርቲ ኣብ ፈተና ኣብ ስራሕ ሃንቀፍ ክኸውን ይኽእል እዩ። ቅልጣፈ ንባብ ምስ ትምህርቲ ወይ ምስ ምዕዋት ትምህርትን ምስ ምዕዋት ኣብ ህይወት እንታይ ይርክብ ኣለዎ ኢና እንተሪእና ብዙሕ ግዜ ተምሃሮ እቲ ፈተና ቀሊል ነይሩ ግን ሰዓት ሓፂርኒ ክብሉ ንሰምዖም። እቲ ሰዓት ኣይኮነ ሓፂር እቲ ሰዓት ብኺኢላት ይዝዕቀን። ክንደይ ቃላት ዘለዎ ንባብ ተዋሂብካ ኣሎ ክንደይ ሕቶ ተዋሂብካ ኣሎ ንንባቡ ክንደይ ትውዳእ ኣለካ ነቲ ሕቶ ንምምላስ ነፍሱ ከፍቶ ክንደይ ደቂቃ የድልየካ ተባሂሉ ተዓቂኑ እዩ ዝወሃብ። እንተደኣ ክትረክቦ ዘይከኣልካ ቅልጣፈ ንባብካ ይትሒዝ ዘሎ። ኣብ ስራሕ ከይድና ክንሪኦ ከለና ሓደ ሰብ እንተደኣ ብ10 ደቂቃ ክንበብ ዝኽእል ወይ ሓደ ሰብ ብ10 ደቂቃ ክንበብ ዝኽእል ሓደ ሰዓት ወስዶ ዘሎ ኮይኑ ናይ ሓደ ዓብይ ትካል ሲኦ ኾነ ናይ ሓደ ዓብይ ትካል መራሕን ማካየድን ክኾን ዝኾነ መንገዲ ይክእልን እዩ። ምክንያቱ ካብ 10 ጨናፍር ድመፅእ ወይ ካብ 20-30 ጨናፍር ድመፅእ ሪፖርት ውዒሉ ድሓድር ኮይኑ ቅልጥፍ ኢሉ እምቢቡ ክወስን ዘይክእል ኮይኑ ብዝኾነ መንገዲ ኣብ ደረጃ ተኻእቱ ይክእልን እዩ። ነዚ ንፁር ዝኾነ ኣብነት ኣለና። ናይ ዓለምና ኣዝዮም ሃብታማትን ሓያላትን ዕውታትን ሰባት ኣዝዮም ብሉፃት ዝነበሩ መራሕቲ ኩሎም ሓደ ዓይነት ዘተኣስሮም ወይ ሓደ ዝገብሮ ነገር ኣሎ። እዚ ከዓ ናይ ንባብ ፍቅሮምን ናይ ንባብ ቅልጣፍ እዮም። ገለ ኣብነት ንሪኢና ቢል ጌትስ 750 words per minute ቅልጣፍ ኮይኑ 50 መፅሓፍ ኣብ ዓመት የንብብ። እዚ 50 መፅሓፍ ሓንሳእ ዘንቦ ሓንሳእ ዝገርፎ ኣይኮነ 50 መፅሓፍ ሓንቲ መፅሓፍ ካብተን ሓደስቲ ወፃ ኣንቢብ ዓዲጉ ከንብብ ከም ግድነት ልክዕ ከም ቁርሲ ከም ምሳሕ ምድራር እቲ ዘይተረፍ ነገር የር ዝወስዶ እዩ። ጃክ ካንፊልድ 100 መፅሓፍቲ ኣብ ሰሙን 2 መፅሓፍ ከንብብ ግድነት እዩ። ፕሮባብሊ ጃክ ካንፊልድ ኣዝዩ ብዙሕ መፅሓፍ ስለዝፅሕፍ ነቲ ፅሕፉ ከዓ ዝሰፍሐ ፍልጠት ስለዘድሊ ዝያዳ የንብብ ይኸውን ግን 2 ኣብ ሰሙን ማለት ካብ 100 መፅሓፍቲ ኣብ ዓመት ማለት እዩ። እዚ ስለ ዝኾነ ካብዚ 100 መፅሓፍቲ ብዓመት እንዳንበበ ዝኣከቦ ፍልጠት ከዓ ኣብ ገለ እዋን 7 መፅሓፍቲ ናቱ ኣብ ሓደ እዋን ኣብ ሓደ ግዜ ካብተን ብሉፃት ወይ ከዓ ቤስት ሰለርስ ዝበሃላ ስለዝኣተዋ ኣብ ናይ ዓለም ክብረ ወሰን መዝገብ ሒዙ ኣሎ። እዚ ከዓ ኩሉ ካብ ንባብ መፀ እዩ። ኤሎን ማስክ ሓደ ኣብ ዓለምና ሕጂ ዝለዓለ ደረጃ ናይ ሃብትን ብልሕን ሒዙ ዘሎ ብቆልዑ ቅድሚ ሲኦ ምዃኑ ቅድሚ ኣብዚ ቢዝነስ ንምእታው ኣብ መዓልቲ 10 ሰዓት ኣብ ንባብ ይሕልፍ ከም ዝነበረ ኣብ መዓልቲ 10 ሰዓት each and every day ብዘይ ምቁራፅ። እዚ ኩሉ እዚ ሓበሬታ እዚ ካብ ኢንተርነት ሪኢና ፈሽና ክንረክቦ ንኽእል ነገር እዩ። ቢል ክሊንተን 300 መፅሓፍቲ ኣብ ዓመት የንብብ ነይሩ። ከም ፕሬዚደንት ኮይኑ ካብ ኦፊስ ናብ ኦፊስ ከይድ ከሎ ኣብ ትሽቱ ሓንቲ መፅሓፍ ከይሓዘ ተንቀሳቂሱ ይፈልጥን ዝብል እውን ሓበሬታ ኣሎ። ስለዚ እቶም ኣዝዮም ዓበይቲ ብሉፃት መራሕቲ ነበሩ ብሉፃት ኣንበብቲ ብምዃን ዘጥረይዎ ምዃኑ እቶም ዓበይቲ ሃብታማት ወይ እቶም ዝለዓለ ደረጃ ናይ ዓወት ሒዞም ዘለዉ ሕጂ ኩሎም ሂወቶም ምስ ምንባብ ከም ተኣሰር ገለ ካብዚኣቶም ክትጥቀሱ ፅንሑን ካልኦትን ቢል ጌትስ፣ ጃክ ካንፊልድ፣ ኤሎን ማስክ፣ ቢል ክሊንተን፣ ኦፕራ ዊንፍሪ፣ ባራክ ኦባማ እዚኦም ኩሎም እታ 5 ሩል ኦፍ 5 ትብል ተኸቲሎም ጓዓዝ ክነብሩ 5 ሰዓት ኣብ ሰሙን which means ካብ ሶኒ ስጋዕ ዓርቢ ዝኾነ ይኹን ስራሕ ያለካ ቢዚ ይኹን ኣይትኹን ብዘይገድስ ሓንቲ ሰዓት ብዘይ ምቁራፅ መዓልታዊ ንባብ ክትውስፎ ከም ዘለዋ
ኣሚኖም ልክዕ ብኡ ዝጓዓዝ ዝነበሩ ሰባት እዮም ኩሎም ከዓ ኣብ ዓለምና ዝዓበየ ስማት ሒዞም ኣዝዮም ዕዉታት ኮይኖም ንሪኦም ኣለና ስለዚ ናይ ንባብ ቅልጣፈ ኣዝዩ ኣገዳሲ እንተ ደኣ ተዓጢቕና ሒዝናዮ ከዓኒ ናይ ንባብ ዓቕምካ ናይ ንባብ ቅልጣፈካ ምዕባይ ኣዝዩ ቀሊል ነገር እዩ እዚ ሓደ ካብቲ ኣብ ቤት ትምህርቲ ዘይተምሃርካዮ ኣብ ቤት ትምህርቲ ዘይረኸብካዮ ትምህርቲ እዩ ምክንያቱ ኣብ መባእታ ንባብ ንምሃር ንባብ ክንምሃር ከለና ብቕለል ዝበለ መገዲ ፊደል ብፊደል ምንባብ ንምሃር ድሓር ምስ ዓበና እሞ ዓቕምና ፍልጠትና ምስ ዓበየ ግን እንደገና ሪትሬንድ ክንከውን ይግባአና ኣብ ኣነባብና ምክንያቱ እቲ ኣብ መባእታ ንምሃሮ ፊደል እንዳጠመትካ ቃል እንዳጠመትካ ዝግበር ንባብ ብቑዕ ኣይኮነን ከነንብብ ከለና ዓይንትና ቅድሚ እቲ ነድምፆ ወይ ቅድሚ ትንሪኦ እንዳተጓዓዘ ላይንስ ኣብ ሓደ እዋን እንዳጠመትና ዝሰፍሐ ወይ ዝቐልጠፈ ናይ ንባብ ዓቕሚ የድልየና እዩ ብዘይብኡ ዝመፅእ ዝኾነ ዓወት የለን ስለዚ እዚ ሎውን ጅምር ዘሎ መደብ ሪዲንግ ስፒድ ናትካ ኣብ ምዕባይ ፅልዋ ከም ዘለዎ ዘጠርጣ ይኹን ምክንያቱ ነፍሲ ወከፍ ፓራግራፍ ክንደይ ቃላት ኣለዋ ተዓቂኑ ኣብ ክንደይ ደቂቕ ክንደይ ሰከንድ ትውዳእ ኣለዋ ተገሚቱ ኣብ ስክሪን ተቐርብ ኣብ ታች ተወሰነ ሰዓትካ ትጠፍእ ቅድሚ ምጥፋእ ኣንቢብካ ትውዳእ ዘይክኢልካ ቅድሚ ምጥፋእ ኣንቢብካ ትርዳእ ዘይክኢልካ ናይ ንባብ ዓቕምካ ካብቲ ንቡር ንታሕቲ ኣሎ ማለት እዩ ነዚ ደጋጊምካ ስጋዕ ቦርዳት ምንባብን እንዳንበብካን እንዳሰማዕካን ኣደማምፅኻ ብሓደ ወገን ቅልጣፈካ በቲ ሓደ ኣብ ምዕባይ ኣዝዩ ሓጋዚ ኢለ ዝኣምነሉ መደብ እዩ ካብ ሎሚ ይጅምር ኣሎ ናብ ትምህርትና ሪዲንግ 1 ነዛ ትስዕብ ሕጥቦ ፅሑፍ ኣብ ውሽጢ 53 ሰከንድስ ነቢብካ ብምውዳእ ነቶም ዝስዕቡ 10 ሕቶታት ክትመልስ ፈትን ነዛ ሕጥቦ ፅሑፍ ነቢብካ ቅድሚ ምውዳእካ ካብ ስክሪን ተጠፊኣ ግን ናይ ንባብ ቅልጣፈካ ካብ ለቨል 1 ንታሕቲ ኮይኑ ስለ ዘሎ ደጋጊምካ ብምንባብ ኣብ ውሽጢ 53 ደቂቕ ነቢብካ ትውድእ ፈትን